ቅዱስ መልእኽቲ ጳውሎስ ናብ ሰብ ገላትያ ምዕራፍ 1 ጳውሎስ ሐዋርያ ኢየሱስ ክርስቶስን በቲ ካብ ሙታን ዝተንስኦ እግዚአብሔር አቦን እምበር ካብ ሰብ ወይስ ብሰብ ዘይኮነ ኩላቶም ምሳይ ዘለዉ ኣሕዋት ድማ ናብ ማሕበራት ገላትያ ካብ እግዚአብሔር አቦናን ካብቲ ከም ፈቃድ አቦና አምላኽ ካብዛ ሕጂ ዘላ እኪይቲ ዓለም ምእንቲ ከድሕነና ኢሉ ብሰሪ ሓጢአትና ነፍሱ ዝሃበ ጎይታና ኢየሱስ ክርስቶስን ጸጋን ሰላምን ይውረድኩም ንኡ ካብ ዘለዓለም ንዘለዓለም ክብሪ ይኹን አሜን። ካብቲ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባእኩም ይገርመኒ ኣሎ። እዚ እውን ገለ ዝዕገርግርኩምን ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እዩ እምበር ካልእ ወንጌልሲ ኣይኮነን። ግናኸ ንሕና እኳ እንተኾንና ወይስ መልአኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን። ከምቲ ቅድም ዝበልናዮ ሕጂ እውን ከም ብሓድሽ ብዘይ እቲ እተቐበልኩምዎስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ። ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ ወይስ ንሰብ ክሕጉስ ድየ ዝደሊ ዘለኹ? ገና ንሰብ ክሕጉስ እንተዝብልሲ ባርያ ክርስቶስ ኣይምኾንኩን ነይረ። እምበኣርስ ኣሕዋተይ ኣነ ድማ ብምግላጽ ኢየሱስ ክርስቶስ እየ እምበር ካብ ሰብ ኣይተቐበልኩዎን ኣይተምሃርኩዎን እውን እሞ እቲ ብኣይ እተሰብከ ወንጌል ከም ቅዲ ሰብ ዘይምዃኑ ኣፍልጠኩም ኣለኹ። ቀደም ብኣይሁድነት ክነብር ከለኹስ ነታ ማሕበር ኣምላኽ ብዘይልክዕ ከም ዘሳግኩዋን ዝዕነኹዋን ሰሚዕኩም ኣለኹም። ነቲ ስርዓት ኣቦታተይ ኣዝየ እናቐናእኩ ከዓ ካብ ብዙሓት ኣብ ህዝበይ ዘለዉ መሳቶይ ብኣይሁድነት ሓልፍ በልኩ። እቲ ካብ ከርሲ ኣደይ ጀሚሩ ዝፈለየኒ ብጸግኡ እውን ዝጸዋዓና ኣምላኽ ግና ኣነ ኣብ ኣሕዛብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ ሽዑ ብኡ ምስ ስጋን ደምን ከይተማኸርኩ ናብቶም ቅድመይ ዝነበሩ ሐዋርያት ናብ ኢየሩሳሌም እኳ ከይደየብኩ ናብ ምድሪ ዓረብ ከድኩ እሞ ከም ብሓድሽ ናብ ደማስቆ ተመለስኩ። ካብኡ ድሕሪ 3 ዓመት ንኬፋ ክላለዮ ናብ ኢየሩሳሌም ደየብኩ እሞ ምስኡ 15 መዓልቲ ቀኒኹ። ካብ ሐዋርያ ግና ብዘይ ያዕቆብ ሓው ጎይታና ሓደ ካልእ እኳ ኣይርኤኹን። እዚ ዝጽሕፈልኩም ዘለኹ ድማ እንሆ ኣነ ኣብ ቅድሚ ኣምላኽ ኣይሕሱን እየ። ድሕሪቲ ከዓ ናብ ሃገር ሶርያን ቂልቅያን መጻእኩ። እተን ብክርስቶስ ዘለዋ ማሕበራት ይሁዳ ከዓ እቲ ቀደም ዝሰጎጎና ነታ ቀደም ክዕንዋ ዝደሊ ዝነበረ እምነት ሕጅስ ይሰብካ ኣሎ ክብሉ ጥራይ ይሰምዓ ነበራ እምበር ገጸይ ኣይፈልጣን ነበራ። ብዛዕባይ እውን ንኣምላኽ ኣመስገና። ምዕራፍ 2 ካብኡ ከዓ ድሕሪ 14 ዓመት ከም ብሓድሽ ናብ ኢየሩሳሌም ምስ ባርናባስ ደየብኩ። ንቲቶስ እውን ምሳይ ተማላእክዎ። እቲ ምድያበይ ከዓ ብምኽንያት ሓደ ራእይ እዩ። ምናልባሽ ንኸንቱ ከይጎይ ወይስ ጎይ ከይህሉ ኢለ እቲ ኣብ ኣሕዛብ ዝሰብኮ ወንጌል ነቶም ምሩእያት ኣብ በይኖም ገይረ ተዛረብክዎም። ግናኸ ነቲ ምሳይ ዝነበረ ቲቶስ እኳ ጽርዓዊ ክነሱስ ምግዛር ኣየድለዮ። እዚ ከዓ ብሰሪ እቶም ባሮት ምእንቲ ክገብሩና ተጓሓልዮም እተሓወሱና ንሳቶም እውን ነቲ ብክርስቶስ ዘለና ሓርነት ክስልዩ ዝኣተውና ኣሕዋት ሓሶት እዩ። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ንምባል ሓንሳ እኳ ሰገድ ኣይበልናሎምን። እቶም ሩእያት መሰልቲ ኣምላኽሲ ገጽ ሰብ ርኡ ኣየድሉን እዩ እሞ ከመይ ዝበሉ ከም ዝኾኑ ግዶም የብለይን። እቶም ሩእያት መሰልትስ ሓንቲ እኳ ኣይወሰኹለይን። እቲ ኣብ ጴጥሮስ ንሃዋርያነት ኣብ ግዙርያት ዝዓየየ ኣባይ ድማ ኣብ ኣሕዛብ ዓየየ እሞ ከምቲ ንጴጥሮስ ኣብ ግዙራት ንኣይ ግዳ ኣብ ዘይተገዝሩስ ወንጌል ምሕፅንታ ተዋሂቡኒ ምስ ረኣዩ
እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ እተዋህበኒ ጸጋ ምስ ፈለጡ ንሕና ናብ ኣሕዛብ ክንከይድ ንሳቶም ግና ናብ ግዙራት ምናዳ ንኣይን ንባርናባስን ናይ ሕብረት የማና ኢዶም ኣቡና ነቶም ድኻታት ጥራይ ክንዝክሮም ደለዩ እዚ እውን ክገብሮ ኢለ ባዕለይ እጋደል ነይረ ኬፋ ናብ አንጾኪያ ምስ መጸ ግና ተኸሲሱ ነበረ እሞ ገጽ ንገጽ ተቃውምክዎ ገለ ሰባት ካብ ያዕቆብ ከይመጹ ምስ ኣሕዛብ ሓቢሩ ይበልዕ ነበረ ምስ መጹ ግና ንሰብ ግዝረት ፈሪሁ ኣግለሰ ርእሱ እውን ፈለየ እቶም ዝተረፉ ኣይሁድ እውን ምስኡ ተገበዙ ባርናባስ እኳ በቲ ግብዝንኦም ክሳዕ ዝሰሓብ ኮነ ከምቲ ሓቂ ወንጌል ብቕንዕና ዘይምምላሶም ምስ ረአኹ ግና ንጴጥሮስ ኣብ ቅድሚ ኩላቶም በልክዎ ንስኻ ኣይሁዳዊ ክነስኻ ብናይ ኣይሁድ ዘይኮነስ ብንብረት ኣሕዛብ ካብ እትህሉ ከመይልካ ደኣ ነቶም ኣሕዛብ ብንብረት ኣይሁድ ክህሉ ብግዲ ትብሎም ኣለኻ ንሕና ዓሌትና ኣይሁድ ኢና ካብቶም ሓጣኣን ኣሕዛብ ኣይኮንና ሰብ ብእምነት ብኢየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ ንሕና ኸ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ ኢየሱስ ኣመንና ግና ኸ ንሕና ብክርስቶስ ክንጸድቕ እናደለይና ንርእስና ሓጣኣን ኮይንና ካብ ተረኸብና እምበኣርሲ ክርስቶስቶ ኣገልጋሊ ሓጢኣት እዩ ያ ኣይፋሉን ነቲ ዘፍረስክዎስ ከም ብሓድሽ እንተነደቕክዎ ኣበሰኛ ምዃነይ እርኢ ኣለኹ ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ ምስ ክርስቶስ ተሰቐልኩ ግና ኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ጽድቂ ብሕጊ እንተዝኸውን እምበኣርከ ክርስቶስ ንኸንቱ እዩ ዝሞተ ኣነስ ጸጋ ኣምላኽ ኣይንዕቕነ ምዕራፍ 3 ኣቶም ዓያሱ ሰብ ገላትያ ቀደም ኢየሱስ ክርስቶስ ኣብ ቅድሚ ዒንትኩም ከም ስቁል ኮይኑ ተሲኢሉ ነበረ ንሓቂ ከይትእዘዙ ደኣ መን ዓዘመኩም ካባኻትኩም እዚ ጥራይ ክፈልጥ እደሊ ኣለኹ ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም ክሳዕ ክንዲዚ ዶ ዓያሱ ኢኹም ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም ንኸንቱ እንተኾይኑስ ክንዲዚ ዝኣክል መከራ ዶ ንኸንቱ ጸገብኩም ከምቲ ኣብርሃም ንኣምላኽ ኣመኖ እሞ ጽድቂ ኮይኑ ተቖጽረሉ ዝብል እምበኣርስ እቲ መንፈስ ዝህበኩም ኣባኻትኩም እውን ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት እምበኣርከ እቶም ካብ እምነት ዘበሉ ንሳቶም ደቂ ኣብርሃም ምዃኖም ፍለጡ እቲ ጽሑፍ እውን ኣምላኽ ንህዛብ ብእምነት ከም ዘጽድቖም ቅድም ርእዩ ንኣብርሃም ኩሎም ኣሕዛብ ብኣኻ ክባረኹ እዮም ኢሉ ኣቐዲሙ ኣበሰሮ እምበኣርስከ እቶም ካብ እምነት ዘበሉ ምስ ኣብርሃም ምስቲ ኣማኒ ክባረኹ እዮም ነፍስ ወከፍ ነቲ ኣብ መጽሓፍ ሕጊ ተጽሒፉ ዘሎ ኩሉ ክገብሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ እቶም ካብ ግብሪ ሕጊ ዘበሉ ኩላቶም ኣብ ትሕቲ መርገም እዮም ግናኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ ሕጊ ካብ እምነት ኣይኮነን ግናኸ እቲ ዝገብሮ ብህይወት ክነብረሉ እዩ ንሕና ነቲ ተስፋ መንፈስ ብእምነት ክንቅበሎ እቲ በረኸት ኣብርሃም እውን ብኢየሱስ ክርስቶስ ንህዛብ ምእንቲ ክኸውንሲ ኣብ ዕፀይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና ኣሕዋተየ ከም ኣዘራርባ ሰብ እዛረብ ኣለኹ ነቲ ዝጸንዐ ኺዳን ሰብ እኳ ዘፍርሶ ወይስ ዝውስኸሉ የልቦ እቲ ንኣብርሃምን ንዘርኡን እንተነግረ ተስፋ ድማ ንሓደ ከም ዝበሃል ንዘርእኻ ንሱ ኸዓ ክርስቶስ እዩ እምበር ንብዙሓት ከም ዝበሃል ነዝርእቲ ኣይብልን እዩ እምበኣርሲ እዚ እብል ኣለኹ ነቲ ተስፋ ከንቱ ክገብሮ ኢሉ
ነታ ኣምላኽ ቀደም ዘጽንዖ ኪዳን እቲ ድሕሪኡ ብ430 ዓመት ዝመጽእ ሕጊ ኣየፍርሶን። እቲ ርስቲ ካብ ሕጊ እንተዝኸውንሲ ደጊም ካብ ተስፋ ኣይምኾነን ነይሩ። ኣምላኽ ግና ንኣብርሃም ብተስፋ እዩ ዝሃቦ። እቲ ሕጊ ደኣ ንምንታይ እዩ ንሱ ብስሪ ኣበሳ ተወሰኸ? እቲ ተስፋ እተዋህቦ ዘርኢ ክሳዕ ዝመጽእ ብኢድ እቲ ማእከላይ ብመላእኽቲ ተሓገገ። ማእከላይሲ ማእከላይ ሓደ ኣይኮነን፣ ኣምላኽ ግና ሓደ በይኑ እዩ። እምበኣርከ እቲ ሕጊ ዶ ነቲ ተስፋ ኣምላኽ መጻርርቲ እዩ? ያ ኣይፋሉን። ህያው ክገብር ዝከኣሉ ሕጊ ተዋሂቡ እንተዝኸውንሲ እቲ ጽድቂ ብሓቂ ካብ ሕጊ ምኾነ ነይሩ። እቲ ተስፋ ግና ነቶም ዝኣምኑ ብእምነት ኢየሱስ ክርስቶስ ምእንቲ ክወሃብ እቲ ጽሑፍ ንኹሉ ኣብ ትሕቲ ሓጢኣት ዓፀዎ። እምነት ከይመጸት ንሕና ነታ ክትገሃድ ዘለዋ እምነት እናተጸበየና ተዓጺና ኣብ ትሕቲ ሕጊ ተሓሊውና ነበርና። ስለዚ ከዓ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና እቲ ሕጊ ቀጻዒና ኮነ። እምነት ምስ መጸት ግና ደጊም ትሕቲ ቐጻዒ ኣይኮንና። ብክርስቶስ እተጠመቕኩም ዘበልኩም ንክርስቶስ ለቢስኩምዎ እሞ ብእምነት ብኢየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ኩላትኩም ብክርስቶስ ኢየሱስ ሓደ ኢኹም እሞ በዚ ኣይሁዳዊ ወይስ ጽርዓዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን። ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከምቲ ተስፋውን ወረስቲ ኢኹም። ምዕራፍ 4 ኣነ ግና እብል ኣለኹ ወራሲ ዘመን ቁልዕነቱ ከሎ ጎይታ ኩሉ ክነሱ ክሳዕታ ብኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር ንሱን ባርያን በበይን የብሎም። ከምኡውን ንሕና ቆልዑ ከሎና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ኸውፅኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ውሉድ ስለ ዝኾንኩም ከዓ ኣምላኽ ነታ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕሪዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ግናኸ በቲ ግዜ እቲ ንኣምላኽ ከይፈለጥኩምዎ ከለኹም ባሮት እቶም ካብ ባህርዮም ኣማለኽቲ ዘይኮኑ ኮንኩም። ሕጂ ደኣ ንኣምላኽ ምስ ፈለጥኩምዎ ምናዳውን ንሱ ምስ ፈለጠኩም ከመይ ኢልኩም ናብቲ ሕማቕን ድኻን ምህሮ ቁልዕነት ከም ብሓድሽ ትምለሱ ኣለኹም? ከም ብሓድሽ እውን ካብ መጀመርታ ሒዝኩም ባሮት ክትኮኑ ትደልዩ ኣለኹም። መዓልታትን ኣዋርሕን ግዜታትን ዓመታትን ትሕልው ኣለኹም። ኣባኻትኩም ምናልባሽ ንኸንቱ ጽዒረ ኸይከውን ብዛዕባኹም እፈርህ ኣለኹ። ኣሕዋተየ ከምቲ ኣነ ኸማኻትኩም ዝኾንኩ ንስኻትኩም ከማይ ክትኮኑ እልምነኩም ኣለኹ። ሓንቲ እኳ ኣይገፋዕኩምንን። ግናኸ በቲ ቀዳማይ ግዜ ብምኽንያት ድኻም ስጋስ ወንጌል ከም ዝሰበክኩልኩም ትፈልጡ ኢኹም። ከም መልኣኽ ኣምላኽ ከም ክርስቶስ ኢየሱስ ጌርኩም ተቐበልኩምኒ እምበር ነቲ ኣብ ስጋይ ንፈተና ዝኾነኩም ዝነበረ እኳ ኣይነዓኩምኑ፣ ኣይተጸየፍኩምዎን። ዝከኣል እንተዝኸውንሲ ኣዒንትኹም ኣውፂእኩም እኳ መሃብኩምኒ ነርኩም ኢለ እምስክረልኩም ኣለኹ። እምበኣርሲ ኣበይ ዳ ኣሎ ብጽዕናኹም? እሞኸ ሓቂ ስለ ዝነገርኩኹም ዶ ጸላኢ ኾይነኩም እየ? ምእንቲ ክትቆንኡሎም ክኽልክልኹም ይደልዩ ኣለዉ እምበር ብጽባዕ ሓሳብ ኣይኮነን ዝቐንኡልኩም ዘለዉ። ግናኸ ንሳኻትኩም ከለኹ ጥራይ ዘይኮነስ ኩሉ ሳዕ ንጽቡቕ ምቕናዕ ጽቡቕ እዩ። ደቀየ ክርስቶስ ኣባኻትኩም ክሳዕ ዝሰኣል ከም ብሓድሽ ይጽዕረልኩም ኣለኹ። ብኣኻትኩም ዝገብሮ ጠፊኡና ኣለኹ እሞ ሕጂ ምሳኻትኩም ክህሉ ድምፀይ እውን ክልውጥ ንፈተኹም። ኣቶም ትሕቲ ሕጊ ክትኮኑ እትደልዩ ንሕጊ ዶ ኣይትሰምዕዎን ኢኹም? እስኪ ንገሩኒ። ኣብርሃም ክልተ ወዲ ከም ዝወለደ እቲ ሓደ ካብታ ባርያ እቲ ሓደ ከዓ ካብታ ጭዋ ጽሑፍ እዩ። ግናኸ ወዲ እታ ባርያ ከም ናይ ስጋ ተወልደ፣ ወዲ እታ ጭዋ ግና ብናይ ተስፋ እዩ ተወልደ። እዚስ ምስሊ እዩ። እዘን ኣንስቲ እዚኣተን ክልተ ኺዳን እየን።
حنت خيدان كاب دبر سينا نبارنت تولد نسا أجاريا أجارسي أب هاجر عرب دبر سينا يا أمو نسا نزالومي مسدك أبارنت زلا يرسالم تمثل أتانا إلى علي يرسالم جنا شوا يا أمو نسا أدينا إياه أتي زي ولد كمخان تحجزي كاب دك اتحسب أي زلا واس دك اتبينا زلا بزيحهم يوم أمو أتي نمولاد زي تعركي إلى البلي شدرون زبل صحفي مو نحنا أحواتي كم يسحق دك تسفى هنا جناخ خم تشعو أتي بناي سجا التولده نتي بناي منفس التولده زسقوقو حجون كمويم هتصحف كان تايبه ود إتاباريا مس ودي إتا شوا أي ورسن إيو أمو نتاباريا مس ودا سددا سلازا أحواتي دك إتا شوا أمبر دك إتاباريا أيكونا معرف حموشته حرام انت خنكونسي كريستوس حارنت أوتينا سلازا تنعو كان بحدشون برعوت بارنت أيتقورن إنه أنا باولوس أنت تجزركم كريستوس قالكوا أي تغمكم تبلكم علىهم نزجزر زب سبون نبذل له اتحجي خجبرو كم زجبقو دقيمة مسكر علىهم عتم بحجي كتصدقوا تدليو كاب كريستوس تفليهم كاب تصدقوا ودقكم نحناس بمنفس كاب أمنت نيتصدق تسفان تصدق علونا بكريستوس يسوسي اتا بفقر اتجبر امنت دا امبر جزرت كونه وي زي جزرت حدا جزع اي كالون ايو صبوق تغوي نيركم نحق كيتأززوا دا من عقتكم ازي محبال ازي كابتي تصوعكم اي مزن حيدت ماي بحق نبزل ات بحق يبقعو ايو انا قال خالق هيتحاسبوا بآخاتكم أبويتا تأمين الله هتزع قرقركم جنا زخوانة يكون فردو خطوري أحواتي أنا جنا جزرت أسبق أنت زهلو دعا أنتي إلهم حجي يسوقني مبارك معن في مسألة تدربي أي أتم زعلوكم كتا أنت زغرتو أحواتي نسخاتكم نحارنت وعدكم مو نحرحكم بفقر تجازازو أمبر يتحرنتسي نسقا مغنيات يتقبرغو مالت كله اتحقي بتسايكا كم نفسك أفكر باتبال حانت قال يفتسام إيو نحاد حدكم انت تناخصكم من تبالعكم من قنا نحاد حدكم كي تتافقوا تتنقوا آنس بمنفس تملالس أمو تمني سقا أي كتفتسمون إيخم إبلوكم علوم سقا نتي مس منفس تتعرري منه منفسون نتمسجا زصارر يزمنه نتأتدليو ما أنت خيت جبرو زياتهم مصاررتيهم بمنفس أنت تمرحكم جنا تحت حقي أكونكم أتي جبري سجا بهودي نسخة من زر رخصات أبدان عمل خطأات انقولا تلقي بأسي كنئي قطعة شارع بفللاي زرقرق كنقات قتلت سخران وايلا كمزي زعمسله قالبوني اتم كمزي زمسله زغبرو نمنغست املاح كمزي ورسوا كمتي قدم زبلكو اقديمه ابلكم اللهم اتم فر منفس جنا فقري حاغوس عقلي لوهات حياونت امنت هدات ياخلن مبال نزي خمزي زمسله زصارو حقي يلبون اتوم ناي كريستوس زبلو خا نتسقوم مسن ناي فتوتون تمنيتون سقيلهم وين هيوت بمنفس انت قالات الناس بمنفس كأن ملالس نحاد حدنا بمتحرراقن بمكننا انسي وداسي خنتو ايندلا معرف شدشته احواتي سب بحاجة بدل انت تتحزي نزي خمز زبالة نسخاتكم منفساويان بهدوء منفس جيركم أقنعوه نسخاون كي تفتن نرأسخة تنقق حاجة قال زي كونس قال خمز كون انت مسألو نرأسي يتبر عنه مباركة تصور حد حدكم تصورو كم اون حق كريستوس فتسوم نفس وكف تصورو تصور يؤمو
نفس وكف نتا قبر رأسو يمرمر شعو بناي كالق زي كونس بتاناي رأسو رايتم كحت خركبو اتقال زمهر قنا نتي زمهرو كاب صبق نجر زبالة يماقلو سب نتي ززرقو نوخ عاتسد إيو أمو أي تتبرو أملاخ عشون اتي نسقو إلو ززرق كاب تسقاس تفقات كعاتسد إيو اتي نمنفسو إلو ززرق قنا كاب تمنفس نايزل علم هيوت كعاتسد إيو انت زي تتسأل الناس بجزيو كن عاتسد إنا أمو نسن ناي قبري أين سلكي أمبارسي جزي خلنا نقول لسب منادا قلنا نتم أمنت سدرابيت سناي نقبر بخمي زبالة جزفت في دلات بإيدي كم زحف كلكم رأيو اتوم نسب بسقا به كبلو زداليو زبالو كلاتهم مئنت مسكال كريستوس كي سقوقو إلوم ترايوم كتكزرو بقدي زبلوكم زلو نساتهم بسقاكم مئنتخم الكحو كتجزري يدليكم علو امبر اتم جزورات كوا بعلاتهم حقي ايحلون يوم بكريستوس يسوس اتي حدش فترة دايو امبر جزرت كونا ويس زي جزرت حدا جزعي ولنمو بتمسكال قويتانا يسوس كريستوس عالم بقوقو ناي اتسقلت انا ون عالم اتسقلكو انت زي كونس تمكحت زبالة كاواي يرحق أبتم بزا مجد زي أزخرو زبالون أبتم ناي أملاخ إسرائيلن سلامن محرتن يورد أنس علامة يسوس أبسقاي اتصور عنه أمه دهر حجي حد عقا لح أيبلن أحواتي تسقا قويتانا يسوس كريستوس مسمى فسكم يخون آمين